رئيس لقان ጳጳሳት ብፁዕ ወቅዱስ አቡነ ዲዮስቆሮስ ራብዓይ ፓትርያርክ ኦርቶዶክሳዊ ተዋህዶ ቤተክርስቲያን ኤርትራ በመኽንያት በዓል ትንሣኤን መላ ህዝብ ኤርትራ ቃል ቡራክ ሂቦም መልእክቲ ቅዱስ ሲኖዶስ ዝሃቡ ዋና ማሕዳሪ ኦርቶዶክሳዊ ተዋህዶ ቤተክርስቲያን ኤርትራ አቡነ ባሲሊዮስ መላ ህዝብ ኤርትራ በሐፈሻን ምእመናን ክርስትና ድማ በፍላይ እንቋዕና በብርሃነ ትንሣኤው አብጽሐና ድሕር ምባል بعال حقوس انتدلان بعال فقرن سلامن كونلنا سناي من نيتهم قليتهم ابن باسيليوس اسعيبهم منفساو بعالاتنا تصبو بهرياتن كبرتاتن النخس كسلكمون نحمومات وغناتنا ناي مبصح زحزنو ناي متصننا عن صقماتن سؤناتن دما ناي مرداءن مدغغافن قدس تغبارات انفصمولن اغاطاميتات كم زخونه اغنزيبهم بمهنيات بعال تنساي ابتا ماكل هنصت من اسيات مستير هلاون قصالنتن هاجر زخونه تسوا فولي مدب تخايدم نت مدب استخاتاتلا فروين فصمن فروين عقبن نزدالو صبصاب ارسي مسمرم كتوربيام انا ورينا ولا متوا حجر ايو الله وارساير ايو الله وني بعال تنساي عمل هاجر بخبز بلد دمكت كم تبع له وكلتي ارينا ككبوتو حبيرام جانك ما بقما وربي لسلما اتحال الرياح ويلالي لالي لتحلما قندالي الثم لالي لالي اوي ولالينا بمتحبار منستر زينان ماكل تمرتن سلطنان ابساوا ابستخايد مدب عزازي ماكل سلطنه هاجراوي اغلغلوت كورنيل دبسا غداب زسمعو قال نملا حزب ኤርትራ بحفشان مؤمنان ክርስትና ድማ بفلاي እንቋዓጾመልጎም ፈሓልኩም ድሕር ምባል እዚ خبر በዓል ابዛ ማእከል መንስያትን ምስጢር ህላውን ቀጻልነትን ሃገር ዝኾነ ሳዋ ምጽምባሉ بسم كلهم ማሕበረሰብ ሳዋ ዝተሰምዑ ሓበን ገሊጾም سوا بتمرت حبنن مستير عوتن إيرتراو منسي إن قلت الصراحة زعممتن تعمم زلان ما أكل يزبلة كورنيل دبساي أبوان حرنتاو قالسيخن قعزم وحصلوا لونتن داق مهنسان تران أبركتن سوان دق سوان زعزز معرف كم زحزة نتيروم سوا كم تركتا لبي سوا كما تحساسبا حقي سوا كم درخيت سراح سوا كم ترقم عوت سوا كم كل إيرتراوي عبيتها مبال نتحق مدماق دا أمبر مجنانا يكونن قدم يكون أبناء دحرنا صنت قعزونا كساب زوما تمرتي تعليم زركوب أولاد مبال أسران شو من تنزوريا ترانا بركوتون سوا دك سوان زعزة تاريخه ومعراف زحزي سوا بتمرتن حبنن مستير عوت إرتراو من إسي إن قلصو سراح زعممتن عمم زلان ماكليا عزازي ماكل سلطنه هاجراوي اغلغلوت كورنيل دبساي غداب موداتا مصاي ازو حاست بلصقتن زيت دفرن هاجر نمهنا زفلمنا يغعزو نا معرفن مبصح حبرتعنا كنسرح بمزخخار نغلهم تم نزبعل كون زغبرو امسكينو هنصت هاجر بزي قارص سراح زرغاغص اب هنصت هاجر لعلغلو خاز طلب عقم قلبت منسي كلنا كم نفلطو نذكرون تمالي هاجر نممصا بحبر تقالسنا هاجر اتحاتو واغاتات كفيلنا ناصنت جبيتنا دحر ناصنت زقصل اتخالق قالس داغم هنصت هاجر كم قيا حرنت قيان لمعات بزبل مريح تيما غعزنا قصلنا ترانا بركتون منسي ابز مدايزي قدميت سلاز سرع هاجر سالاز منسي كتهنس كتوحسن كتمعبلن بروح عنفت كتحزن كإله أبت مدب أبالات 28 زوري هاجراوي أغلغلوت سلطنتي ماكل موياوي سلطناتات كمون عليتن أبالاتن ماكل سلطنة هاجراوي أغلغلوت تساتفهم نيرام رجليكي نبي بطلنا قنتبنا نسلغن كتير على الجزء نعرف قدسان فني مخبطرو كل نديك هات البغي نمسني كم شود حراي بعينك ريكم
ተማሃሮ በህዝብን መንግስትን ብዝግበረሎም ሓገዛት ተተባቢዖም ረኺቦም ንዘለዉ ኣገልግሎት ትምህርቲ ብግቡእ ተጠቂሞም ተወዳደርቲ ክኾኑን ናብ ዝካየድ ልምዓታዊ መደባት ዕዙዝ ተራ ክፃወትን መራሕቲ ሃይማኖትን ኣባላት ሽማግለ ኣዕሩኽ መንእሰያትን ንኡዞባ ሓጋዛት ዘኻኺሮም ንኹነታት ትምህርትን ተማሃሮን ናብቲ ንኡዞባ ብዝምልከት ኣብ ዝተኻየደ ኣኺባ ቆሙስ ከተማ ሓጋዝ ኣባ ገብርኤል ዕቑባ ኣብ ዝሃቦ ሓበሬታ ተማሃራይ ካብ መጀመርቱ ግቡእ ምክንኻን ክረክብ ከም ዝግባእ ብምጥቃስ ኣብ ምኽስኳስ ተማሃሮ ብሓፈሻ ባህሊ ንባብ ድማ ብፍላይ ኣበርክቶ ዝህልዋ ቤት ንባብ ኪዳነ ምህረት ሓጋዝ ክትክፈት ዝወፀ መደብ ኣብ ዝሓፀረ እዋን ክትግበር ምዃኑ ገሊፆም ሓላፊ ኣውቃፍ ንኡስ ዞባ ሓጋዝ ሼኽ መሐመድ ኣሕመድ ማንታይ ድማ መንግስቲ ጠለባት ህዝብን ተማሃሮን ንምምላእ ኣብ ርሑቕ ገጠራት ከይተረፈን ዘካይደ ዘሎ ገዚፍ ወፍሪ ብምግንዛብ ተማሃሮን መንእሰያትን ብትምህርቲ በሲሎም ህይወቶምን ከባቢኦምን ክልውጡ ክፅዕሩ ኣተሓሳሲቦም ኣባል ባይቶ ዞባ ዓንሰባ ኣቶ መሐመድ ዓሊ ብድሆ ብወገኑ ተሳትፎን ተገዳስነትን ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ ትምህርቲ ንኽዓቢ ካብ ዘየድሊ ተግባራትን ወልፍታትን ተቆጢቦም ንምዕባለኦምን መጻኢኦምን ሓሲቦም ክሰርሑ ተላብዮም ኣባል ሽማግለ ኣዕሩኽ መንእሰያት ካፒታን ዮሃንስ ተኽለ ብወገኑ ተማሃሮ ብግብርን ክልሲ ሓሳብን እናተማሃሩ ንሓዋር ዝኾኖም ሞያን ፍልጠትን ዓጢቖም ታሪክ ህዝቦምን ሃገሮምን ክኹልዑን ናብ ወለዶታትን ምስግጋር ፃዕርታቶም ክሕይሉን ኣዘኻኺሮም ተማሃሮ ብወገኖም ረኺቦሞ ዘለዉ ዕድላትን ጸጋታትን ብግቡእ ክጥቀምሉን ረብሓታት ትምህርቲ ተረዲኦም ኣብነታውያን ንምዃን ክፅዕሩን ምዃኖም ኣረጋጊፆም ሃማደ ከም ኣካል ናይቲ ሞያዊ ዓቕሚ ደቂ ኣንስትዮ ብምምዕባል መነባብሮአን ንምምሕያሽ ዘካይዶ ዘሎ ፃዕሪ ኣብ ንኡስ ዞባ ናቕፋ ንልዕሊ 3 ዋርሕ ብስራሓት ዕንቂ ዒቃን ላኻን ብግብርን ክልሲ ሓሳብን ዘሰልጠንን 30 ደቂ ኣንስትዮ ተመሪቐን ኣብቲ ኣብ ማእከል ስልጠናታት ኢደ ስራሓት ሃማደአ ዝተኻየደ ስነ ስርዓት ምምራቕ ሓላፊት ሃማደአ ኣብቲ ንኡስ ዞባ ወይዘሮ ራየት ዑስማን ናብ ዘስማዓቶ ቃል እቲ ስልጠና ብዓይነቱ ናይ ፈለማ ምዃኑ ኣቐዲሙ ግን ኣስታት 130 ደቂ ኣንስትዮ ብሲንጀርን ቅዲ ክዳንን ከም ሰልጠና ኣረድያ እቲ በብእዋኑ ዝወሃብ ዘሎ ስልጠናታት ኣብ መነባብሮተን ደቂ ኣንስትዮ መሰረታዊ ለውጢ የምፅእ ከም ዘሎ ዝሓበረት ወይዘሮ ራየት ኣብ መጻኢ ብዝሰፍሐ ክስርሓሉ ምዃኑ ብሪሃ ነቲ ስልጠና ዝሃበት መምህር ፋጥና ኢብራሂም ብወገና እቲ ዕላማ ደቂ ኣንስትዮ ብቁጠባ ነፍሰን ክኢለን ርጉእ ሂወት ንኽሕልፋ ባይታ ንምፍጣር ምዃኑ ብምግላፅ ሰልጠንቲ ኣብ ግዜ ትምህርቲ ንዘርኣየኦ ድልየትን ተገዳስነትን መጒሳ ኣደንበር ሃማደአ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራክ ድማ ሰልጠንቲ ንዝቐሰምኦ ሙያዊ ትምህርቲ ብግቡእ እንተደኣ ሰሪሐናሉ ቁጠባዊ ዓቕምን ኣብ ምብራኽ ዝህልዎ ኣበርክቶ ቀሊል ከም ዘይኮነ ተቒሳ ንሰደድ ዝዓለመ ስራሓት ኢደ ጥበብ ብሓፈሻ ናይ ዕንቁ ከዓ ብፍላይ ሃማደአ ከም መደብ ሒዙ ይሰርሓሉ ከም ዘሎ ሓቢራ ወኪል ተመረቕቲ ድማ ቀሲመንኦ ዘለዋ ሞያ ኣብ መነባብሮ እወታዊ ለውጢ ከም ዘምፅኣለን ብምትእማን ኣብ መጻኢ ብማሕበር ተጠርኒፈን ሞያዊ ብቕዓተን ዝፍትሻሉ ኩነታት ክፈጥራ መደብ ከም ዘለወን ኣረጋጊፀን ዝኸበርኩም ተኸታተልትና ኣህጉራዊ ዜና ሒዝና ድሕሪ ዝሓፃር መሰጋገሪት ክንምለሰኩም ኢና ምሳና ፅንሑ